ከም ኣቦጊዳ ኣብ ናይ ኣቦጊዳ ስራሕ ልምዲ ምስ ኣውሮፓ ሕብረት ኮይና እቲ ዝዓበየ ፕሮጀክት ንኣቦጊዳ እውን ንክልልና እውን ዝዓበየ ፕሮጀክት ኣብ ትግራይ ዝርከባ ገበርቲ ሰናይ ትካላት ክለብ ኮይና፣ ማሕበር ኮይና፣ NGO ኮይና ስለ ዝረኣናዮ እንታይ የፀግመን፣ እንታይ ዓይነት ዓቕሚ ክፍተት ይፍጠር ዝብል፣ እንታይ ክንሕግዝ ንኽእል ዝብል ፕሮፖዛል ኮል ወፂኡ ተወዳዲርና ምስ ከማና ዝበሉ መዳርግቲ ኣካላት ንሕና ተመሪፅና። ሕዚ ኣብ ትግራይ ዝዓበየ ፕሮጀክትና ናይ EU CSF ፕላስ ዝበሃል ኣብ ትግራይ ዝርከባ ገበርቲ ሰናይ ትካላት ብዓቕሚ ዝሃንፅ ቴክኒካል ፋይናንሻል ሓገዝ ዝህብ ኣብ ክልተ መቒልና ነተን ኣናእሽተይ ስጋዕ 30,000 ዩሮ ናብ 4 5 ሚልዮን ከባቢ ዝፅጋዕ፣ ነተን ዓበይቲ ስጋዕ 50,000 ብዩሮ ወይ ከዓ ካብ 7 ስጋዕ 8 ሚልዮን ብር ዝግመት ፋንድ ክንገብር፣ ሕዚ ካብ ናይ ዲቨሎፕመንት ስራሕ ሓፍ ኢልና ድማ ናብ ሳብ ግራንቲንግ መፂና ኣለና። እዚ ሳብ ግራንቲንግ ቀሊል ኣይኮነን እቲ ፕሮሰሱ ክትሓልፎ፣ ግን ከዓ ናይ ኣውሮፓ ሕብረት ናይ ክርስቲያን ኤድ ድጋፍ ኣብ ትግራይ ብዝተፈጠረ ፀገማት ኣብ ትግራይ ድማ ብዙሓት NGO ታት ነቲ ተፈጢሩ ዘሎ ፀገም ክፈትሓ ዝተጣየሻ ብዙሓት ማሕበራት ስለ ዘለዋ ንዚኣተን ንምሕጋዝ ብፋይናንስ፣ ብቴክኒክ እና ብኣሰራርሓ ንምሕጋዝ ዓብዪ ፕሮጀክት ሕዚ ረኺብና እንዳሰራሕና ንርከብ። ምስኡ ካብኡ ቀፂሉ እዚ ሎማዓንቲ ናይ መፋለጢ መላለዪ ዋዕላ ንገብረሉ ፕሮጀክት ድማ ኣውሮፓ ሕብረትን ኣፍሪካ ሕብረትን ንመናእሰይ ዝሕግዝሉ ፕላትፎርም ኣለዎ። እዚ ፕላትፎርም እዚ ከምቲ ንማንም ኮል ኣውፂኦም ኣብቲ ኮል ካብ ሙሉእ ኣፍሪካ ተወዳዲርና 30 ዝኸውን ሕዚ ሓሊፍና 50,000 ዩሮ ረኺብና ኣለና። ናይዚ ፕሮጀክት እዚ ዕላማ እንታይ እዩ? መናእሰይ ካብ ዓለም the youngest continent ዝበሃል ኣፍሪካ እዩ። ኣብ ካሊእ ክፍለ ዓለም ናይ መናእሰይ ቁፅሪ ውሑድ እዩ። ኣብ ኣፍሪካ ብበዝሒ መናእሰይ ዝርከበላ ኮንቲነንት እያ። ኣብዚ ኮንቲነንት እዚ እቲ መንእሰይ ዝግብኦ ትኹረት፣ ዝግብኦ ቆላሕታ፣ ዝግብኦ ዓቕሚ ህንፀት ተሰሪሕሉ ይኸይድ ከም ዘየሎ ብዙሓት መፅናዕትታት የመላኽቱ ኣለዉ። ስለዚ እዞም መፅናዕትታት ዘመላኽትዎ ኣብ ዓቕሚ ህንፀት ናይ መናእሰይ ተመክሮ ክለዋወጡ፣ ባዕሎም ንባዕሎም መነባብሮኦም ከመሓይሹ ምስራሕ ከም ዘድሊ እዩ። ነዚ ንምድጋፍ ኣፍሪካ ሕብረት ዝተፈላለዩ ኢኒሽቲቭስ ኣለውዎ። ካብቲ ሓደ ኢኒሽቲቭ 1 ሚልዮን ኔክስት ሌቨል ዝበሃል ኢኒሽቲቭ ኣለዎ። እንታይ ማለት እዩ? ኣብ ዝቕፅል 3 ዓመት 1 ሚልዮን መናእሰይ ሕብረት ኣፍሪካ ኣድሬስ ክገብር ይደሊ። ነዞም 1 ሚልዮን መናእሰይ ብዓቕሚ ህንፀት፣ ብኣወርነስ ክሬሽን፣ ብፋይናንሻል ሳፖርት፣ ብትምህርቲ፣ ብጥዒና፣ ብፍላይ ከዓ ከምቲ ንዓና ዝበፅሐና ዝበዝሓ ናይ ኣፍሪካ ዓድታት ናይ ኲናት በሰላ ኣለወን። ስለዚ ናይ ኲናት በሰላ ድማ ናይ ስነ ልቦናዊ ሕውየት ስራሕቲ ይደሊ እዩ። ሶ ነዚ ዕላማ ዝገበረ ኣፍሪካ ሕብረት ዲዛይን ዝገበሮ ፕሮጀክት ኣውሮፓ ሕብረት ፋይናንሳዊ ሓገዝ ገይሩሉ ኣሎ። ሶ ናህና ዩዝ ላብ ይበሃል። ኣፍሪካ ሕብረት ምስ ኣውሮፓ ሕብረት ዝሰርሕ ዩዝ ኣክሽን ላብ ይበሃል እቲ ፕሮጀክት። እዚ ፕሮጀክት እዚ ኣብ ትግራይ ንሕና ኢምፕሊመንት ንገብሮ ናይ መናእሰይ ውዳበታት፣ ፎረማት፣ ክለባት፣ ኣብ መናእሰይ ዝሰርሑ ትካላት ነቒሖም ንመንእሰይ ዝጠቅም፣ ብመንእሰይ ብባዕሉ ነቲ መንእሰይ መነባብርኡ ዘመሓይሸሉ፣ ንቕሓተ ሕልንኡ ዘመሓይሸሉ፣ ጥዕንኡ ዝሕልወሉ፣ ብትምህርቱ ዝግብዘሉ ስራሕቲ ንኽሰርሕ እዩ ሳፖርት ዝገብር። ስለዚ ዲቴይል ናይቲ ፕሮጀክት ድሓር ከምቲ ብርሃነ ዘለዓሎ ብርሃነ ዲቴይሉ ከቕርበልና እዩ። ከም ጩራ ኣቦጊዳ ግን ኣብዚ ተወዳዲርና ምስ 30 ኣፍሪካ ዝርከባ ትካላት ክንሰርሕ ዕድል ረኺብና ኣለና። እዚ ኢለ ጩራ ኣቦጊዳ ክንድዚ እንድሕር ኣፋሊጠኩም፣ እዚ ናይ ሎማዓንቲ ፕሮግራም ናይ መላለዪ ዋዕላ ስለ ዝኾነ ናይዚ ፕሮጀክትና፣ ነዚ ፕሮጀክት ድማ ምስ ዝኾነ ይኹን ዓይነት ፕሮጀክት በቲ ናይ ኢትዮጵያ ሕጊ ይኹን በቲ ናይ ትግራይ ሕጊ ምስ መንግስቲ፣ ኣብ ትግራይ ትሰርሖ ፕሮጀክት መንግስቲ ክፈቕደልካ ክኽእል ኣለዎ። መንግስቲ ዘይፈቒዱልካ ፕሮጀክት ተፈፅም ኣይትኽእልን። ስለዚ ነዚ ፕሮጀክት እዚ ድማ ቢሮ ፋይናንስን እና ጉዳይ መናእሰይ ናይ ሓባር ስምምዕ ተፈራሪምና ኢና ንጅምሮ ዘለና። የቐንየለይ።